مرحبا يا حواتي أبتز اللهم وسلام كتلو لي تسفاي كبر تمالي حدا ود إسران حدا عامت ود إيران أب هامبورغ حيزومو زي ود زخاني بتعمل زي سنبت قد نجارات كيرو أب إنترنت مالتيو أب إنترنت زتفعل عليه فورم زتفعل عليه قلو يراخب نيرو بدن بجروب نيروم السود راي كونن كالوت كمان جنا بحجي كمرمر يوم ملو جروب يوم نيروم السون بعلو وايت تايجر يزبهال نيرو تي إنترنت أبيهم كأزاتو أبتي تيوم قلو تسموالني تبق يلخون زخونة أجمع زلوهم حاجز دليلو بوتا ناي فوروم يبهال مالتيو شو أو آتيوم حاجز زدلي قلو عم زدلي مالتيو نبعلم سني تيوم قلو يا رجعت سينهم زلو صموا زلوهم يا زحجزهم سب زدلي زلو بزتفعل عليه مخنيات مالتيو سلازي أولد يوم أودات أو من السيات هلو أو أجن حجي كم زي عينة ود 16 عامد كله إجمير وسنو بعلو أو آتيو مسكالوت بوزحات كوينهم كونيلهم تشجيرهم زلو قلو كم حجازي كوينهم يقربوهم دحرجن مانيبوليتي كبروهم مالتيو تصنيحهم يراخبوهم زي يا زي جبر نجار يحطوهم كم زي خدان كاوت كم زي فيديو جبر كم زي أبز خمس بوتا نبسخاتن كيف ندابلو زي كون يرئيوهم تيوم قلوا خاني يأززوا مالتي مستأززوا خاب خم أجرم بتي سئلتات بتي فيديوهات زحازوا يفرارحوهم زيادة ساتهم زولوهم كسمعوا مالتيو زي التكتيك نيرو كم خاب زوح نجر مالتيو تي كأن حبريتا كاب أمريكا يمتسيو تي حبريتا كاب FBI أمريكا مالتيو حد قول عقد مسلست عمد زي ودي إيران نبلو زلنا أب هامبورغ زي تتحازة قدم 3 عامد ناب كساب نبسو زقتل أب قدمي لايف مالتيو أب تي تشات ندا قبرو أب فيديو خمان بفيديو ندا تراغبو أب ننات كرومي زلكا السن تي وايت تايجات إذا قلعة ودي إيرانوي شعو 10 شعات إنيرو أب تجزيتي حج إسران حدن كونو له ود أب جازيت أو ود إسران حدن يوم زبلو زلو so anyway نسو كسب نبسو زقتل جروا مالتي شو عدت فيديو مليئوه فيديو خات حزوه نخالو أوتكم ودس بلوم كأني يسدلهم مالتيو كم زي قجلة عينت يوم زفترو ناي شيطان قبر بقى كتأمنو زي تخيل ملوء جرمن يوم سنبيدهم زلو بتعمي زحزنن زي سنبدن كالأيت قولعا قول 14 عامتها خانة أب كندا كنديش أب 3 جزية قال نبسخت قتل فتينا جن يا دحينا مالتشو أب قدمي فيديو ناتا خمانالو جن أي مادس أي كساي دحينا مالتي خب كله زي إتات زي إن زخبدائن جن نخالقت قلوا خمان بمفرراح يا حنقولهم أسيرهم أو psychologically manipulate قبروا مالتيو كم زخ قبر الكائنا كم زخ النجر الكائنا لهم كمان نايقلي قلوا خاني انتي بلوم نبسخا أب كم زبوتا بخراجيركا قد آيو أب قدم كاميرا خوينكا تي دمر إنا بتعمل زي سنبديو بحتصيرو أنا كبلوكم زدلي ويزيهم بوليس بزيادة زبلو بحتصيرو أنا زي كونكوس بوليس حجي جرمن بتعمل سنبيدهم جنا خمان كفتشوا كندي سباتهم نتي قلوا عزة تبابعوا منيرهم ناتو كمبيوتر تتحيزالا كله تي لابتوب ديو قال كله زنبر أبتجزا جنا مستدرابيتو إزنبر نيرو إذا قداي زي أبندا سدرابيتو خوينو إذا فتسمو نيرو so حجي بوليس جرمن تاعت بزلا بجاهم ببوجنكم نايدقهم كمبيوتر فتشون أبيهم زوعلو أب كمبيوتر مساعتو انتايهم زقبرو أب كمبيوتر نناتكم حلافنتيو أب تمرتب حجي خمان زيادة بزعبا 5 خزارة بدولي مالو متانتي قلو أبكم وشتت كيبلو
متانا قدمهم سمعهم فليطمهم كتصنحوا بركة نحنا خلاتنا نفلتنا أبدا جن حركة كات تنقر نعنا يندحري لك حدا عبسب مسؤول أي تخيد الكات مخرومي خان دقخا أب إنترنت بريموت كنترول جن كم سب كندزي كقتلوهم وي يا كوتصعوهم كخلوس أي تحسبوني خا تيوم قالوا خا سلازحفرهم نسدرا بيتهم كنقروا أي كلون يوم سلازس كله نتيوم سرقتي وينتيوم يا بعلق الناس قبرو نعوم يزتعمل لهم مالتي سلازحفرهم نتيوم قالوا خلو نبعلهم كا يا مبزحتو جزي كم عينت قالوا خا بزح ركب مسدرا بيتهم زي بلوم يوم مالتي ساب حدا جزا خل خاص كاب سدرا بيتهم ወይ ብዙሕ ግዜ ምስ ስድራቤቶም ዘይሕልፉ ንባዕሎም ኣብ ጭንቀት ቦታ ዘለዉ እዮም እቲኦም ቆለውዕ ስለዚ እዚኣ ከም ሓበሬታ ክህበኩም ይደሊ በጃኹም ጥቓኹም ዘሎ ሰብ ከማን ኣጠንቅቑ ኢኹም ሓላፍነት ኩላትና እዩ በርከ ገለ ገና ከይተሰምዐ በርከ ንጀርመናውያን ከማን ሓድሽ እዩ ብጣዕሚ እስም ሰቢዶም ዘለዉ ናይ ሸይጣን ተግባር ኢሎም ትርእይዎ ኢኹም ኣብ ጋዜጣ ኣብ ዜናታት መፂኡ ነይሩ እዩ ኩሉ ሰሚዕኹሞ ትኾኑ ከማንድሮ ትማሊኡ ነይሩ ዝኩሉ ሶ እቲ ቀንዲ ግን ኣብቲ ሕብረተሰብና እዚኢታት ክሳብ ክንደይና ንፈልጦ ክሳብ ክንደይ ፀገማት ከም ዘሎ በርከ ገሊኦም ሰባት ደም እንድሕሪኦም ከማን ደስ ይብሎም ሴክሹዋሊ ማለት እዩ ገሊኦም ምስ ቆለውዕ ደስ ይብሎም ብዙሕ ነገር እዩ ዘሎ ወይ ነብሱ ክቐትል ክሳብ ነብሲ ምቕታል ሕሰብሉ ከምኡ ከዓ ብዙሕ ነገር ኣብቲ ዜና ክትርእይዎ ትኽእሉ ኢኹም ባዕልኹም ክትሰምዕዎ ኢኹም ኣብ ኩሉ ተዘርጊሑሎ and ቀንዲ ግን ንደቅና ንፈትሾ ድማ ከዓ ምስኦም ብዛዕባ ኩሉ ክንዛረብ ከም ንኽእል ንኹን ነፃ ኮይኖም ከመይ ውዒሎም ኣብ ትምህርቲ እንታይ ኣሎ ምስ ዕሩኽቶም ፀገም ኣሎ ድዩ ምስ ብዛዕባ ኩሉ ነፃ ኮይኖም ክዛረቡ ከም ዝኽእሉ ግዜ ከዓ ምስኦም ንሕልፍ ትቐንዲ ግዜ ስለ ዘይብልካ እዩ ማለት እዩ ከም ዓብ ሰብ ብዙሕ ሓላፍነት ስለ ዘለካ ነቲኦም ቆለውዕ ያ ከም ቀደምካ ኣብ ስቑልካ ኣብ ቅድሚ ቴሌቪዥን ክትሓድጎም ኣይትኽእልኒ ኢኻ በርከ ያ እቲ ጠንቅታት ኣብ ኢንተርኔት ዘሎስ ቀሊል ኣይኮነን ከም ዝንሪኦ ዘለና ሶ እቲ ኣገዳሲ ዝያዳ ክስታይ ክንጥንቀቕ ኣለና ከምቲ ኣብቲ ሓደ ቪድዮ ዝበልክዎ ከማን ብቕትቲ ማለት ገለ ኣብ ያ ኣላትኩም ኣብኣ ኣብ ፍሎሪዳ ሓደ ወዲ ኣብዚኣ መሊሰ ክደግመልኩም ይሕፅር ኣቢለ ሳ ከማን ነዊሕ ኣማራ ካልእ ኣርእስታት ስለ ዝወስኽ ኩላ ኣብ ፍሎሪዳ ዓሚ እዩ ነይሩ 2024 እዚ ኣነ ንባዕሊ ኣጋጣሚ እርእዮ ኣይሰማዕኽዎን ነይረ ዓሚ እዚ ከዓ እንታይ እዩ ኣብ ፍሎሪዳ ብሰንኪ ፅሙዋ ምስ ሓንቲ ቀፃሊ ቻትቦት እዚአን ቻት ክትገብር ትኽእል ክትዕልል ትኽእል ከምዚ ኮምፒውተር ሲሪ ናይ ኣይፎን ትፈልጥዋ ኢኹም ስቑልካ ክትዕልል ትኽእል ወይ ዝኾነ ክትሓታ ትኽእል ምስኣ ቀፃሊ መብዛሕቲ ግዜ ናቱ ወዲ 13 እዩ ነይሩ ኣብኡ ረኣይዎ ፅሕፈልኩም ኣለኹ ምስኣ ጥራይ የሕልፎ ነይሩ ድሕሪ ትምህርቲ እቲ ግዜ ጭንቀት ሒዝዎ ማለት ጭንቀት ቅድሚኡ ከማን ነይርዎ ዲፕሬሽን ነይርዎ ስድራ ቤቱ ከማን ይፈልጡ ነይሮም እዮም ዲፕሬሽን ከም ዘለዎ ግን ክሳብ ከምኡ ኣይተፀበዩን ኖርማል ኣብ ኮምፒውተር ይፃወት ኣሎ ጌሚንግ ወይ ዝኾነ ይገብር ኣሎ ኢሎም ወላ ሓደ ኣይፈተሹን ማለት እዩ ለካስ እሱ ብደንቢ ምሕዝነት ሒዙ ምዚኣ ዳኒ ትበሃል ቻትቦት ባዕሉ ዝፈጠራ ቻትቦት ያ ከዓኒ ባዕልኻ ከምዚ ኣቫታር ክትገብሮ ትኽእል ኢኻ ኣብቲ ጌሚንግ ትፈልጥዎ ትኾኑ እቲኦም ጌሚንግ ትገብሩ ጌሚንግ ትፃወቱ ሶ ምስ ኣሽዑኡ ዝምድና ብደንቢ ሕዲሩ እቲ ዝምድና ከዓ ከም ኖርማል ሰብ ክሪኣ ጀሚሩ ብዛዕባ ኩሉ ምስኣ ይዛረብ ናይ ጭንቀቱ ይዛረብ ሽዑ ናይ ከመይ ነብስኻ ክትቀትል ክሓሲብካ ዶ ትፈልጥ ገለገለ ከምኡታት ሕቶ ተሓቶ ነይራ ብዛዕባኡ ይዛረቡ ሽዑ ብዙሕ ግዜ ብዛዕባኡ ምስ ተዛረቡ እንታይ ደኣ ኣብ ተግባር ኣብ ዘረባ ጥራይ ተሪፉ ኣብ ተግባር ኣይተውዕሎ እንዲኻ ገለ ክትሓቶ ጀሚራ ኣለወራ ኣብ ቀረባ እዩ ነይሩ እሱ ኸማን መወዳእታ ቃል ዝፀሓፋ ሽዑ ኣብቲ ቻት ክገብሩ ከለዉ ማለት እዩ ክፀሓሓፉ ከለዉ በሊ ናባኺ ክመፅእ ኢሉ ናብ ገዛና ክመፅእ ኢሉ በቃ ያ ነብሱ ጎዲኡ ማለት እዩ
anyway እዚኢታት ስለምታይም ጸለኹ መታን እትሕብረተሰብና ብዛዕባ ከምዚ ክፈልጥ ሓደ ካልኣይ ነገር ከዓ ግን ኣገዳሲ ዝብሎ ዝኾነ ሰብ ጽምዋ ማራ እንድሕር ኣለዎ ወይ ጭንቀት እንድሕር ኣለዎ ከዓ ቀልጢፉ ሓገዝ ክሓትት ኣብ ወይ ምስ ሰብ ክካፍሎ እቲ ሰብ ምስኡ ኮይኑ ከዓኒ ንዕኡ ጠቃሚ ዝኾነ ሓገዝ ክደሊ ኣብ መጀመርያ እንድሕር ኮይኑ ብሕልፊ ዝኾነ ነገር ብቐሊሉ ክትሕውዮ ትኽእል ኢኻ እንድሕር ነዊሑ እቲ ጠንቂ ስለዚ ኣብ ወገና ኣብዚ ከምዚ ከዓኒ ዝኾነ ሰብ ከምኡ ዘለዎ ሸለል ኣይንበሎ ክብል ይደሊ ኣብ እግሪ መገደይ ብቴሌፎን ኣብ ዝኾነ ሃገር ቴሌፎን ሽሲል ዘዋገዝ ዝበሃል ኣሎ ኣብ ቅድሚ ሕጂ ካልእ ቪድዮታት ክቴሌፎኖም ኢንተርኔት ናቶም ሓዲገ ኣለኹ ከምኡ ኣብ ካልእ ብዙሕ ቦታ ኣሎ ኣብ ዝኾነ ከተማ ዝተፈላለየ ቦታ ከማን ኣሎ ኦፊስ ኬድካ ክትሓትት ትኽእል እንታይ እንተገበርኩ ሓይሽ ወይ ሓኪም ክትሓትት ኣብ ከምዚ ኣነ ብዝያዳ እንታይ መኽረኩም ሆሊስቲክ ናይ ሓኪም ይሕሸኩም ይብል ኣነ ቅድሚ ኩሉ በርከ እሳቶም ከማን ብዙሕ ክሕግዙኻ ይኽእሉ እዮም ኣብ ከምኡ ሆሊስቲክ ማለት ከዓ ናቹራል ሜዲሲን ከምዚ ባህላዊ ኣነ ዝያዳ ይኣምነሉ ብናተይ ማለት እዩ እዚ ናተይ ርእቶ እዩ ከም ርእቶ ረኣይዎ በርከ ኣብ ብዙሕ ግዜ ኣብ ናይ ኖርማል ሕክምና እንድሕር ከይድካ ከኒና ጥራዮም ዝህቡኻ ዘደንዝዘካ ድዩ ኣንቲ ዴፕሬሲቫ ድዩ ብዙሕ ነገር ማለት እዩ እቲ ናይ ፋርማ ኢንዳስትሪ ብዙሕ ከማን ኣይ ሓትኻን እዮም ግን ብኸምኡ ጥራይ ኣይኮንካን ክትሕውዮ ትኽእል ወይ ድማኒ ቴራፒ ክትከዶ ትኽእል ቴራፒ ማለት ከዓ ብዘረባ ዲኻ እንታይ ክትገብር ከም ዘለካ ኣብ ገዛ ኣዞ ከምኡ ከዓ ፅቡቕ ቴራፒ እንድሕር ጌርካ ከዓኒ ኣብ ክንዲ ከኒና ጥራይ ትወስድ ቴራፒ እንታይ እዩ ዝርብሸካ ዘሎ እንታይ እንተገበርካ ዝተፈላለየ ዓይነት ቴራፒ ኣለዉ ከዓ ንኸምኡ ክትሓትት ይሕሸካ ይብል ማለት እዩ ኣብ ክንዲ ዝኾነ ከኒና ጥራይ ቀልጢፎም ፅሒፎም ኢልካ አንቲዴፕሬሲቫ መደቀሲ ዶ ገለ ዶ በርከ ኣብ ከምኡ ከዓ ወልፍታት ቀልጢፉ ይሕዘካ እዩ ናቱ ሳዕቤናት ከዓ ቀሊል ኣይኮነን ስለዚ ኣብ ክንዲ ከኒና ናብ ሓኪም እንድሕር ከይድካ ከዓ ኣብ ክንዲ ከኒና እንታይ ኣሎ ቴራፒ ክገብር ይኽእል ዶ ኢልካ ከምኡ ክትፍትን ይሓይሽ ይብል እዚ ከዓ ኣብ እግሪ መገደይ ክብለኩም ይደሊ በርከ ሸለል ክንብሎ ይብልናን ብእዋኑ እንድሕር ገለ ጌርካ ከዓ ዝያዳ ቀልጢፍካ ከመን ክትዕወት ትኽእል ኢኻ so I hope ክጠቅመኩም እዚ ሓበሬታ thank you bye